ሰላም ሰላም ተኸታተልቲ ማይኪ ሚድያ፣ ንሎማዓንቲ ሒዘልኩም ቀሪበ ዘለኹ መሳጢ፣ ሰሓብን መምሃርን ሕጽር ዝበለ ዛንታ እዩ። ሰናይ ምክትታል። ሄለን እቲ ተትክኾ ዝነበረ ሽጋራ ብእግራ ረጊጻ ድሕሪ ምጥፋኣ ብነዊሕ ኣስተንፈሰት። ንምዃኑ እንታይ ይኸውን ከም ዘለኹ ምንም ክርድአኒ ኣይከኣለን። እንታይ ይኸውን ኣለኹ? ሄለን፣ ናበይ እዩ መንገድኺ? ናብ ገደል? ባዕላ ሓታቲት፣ ባዕላ መላሲት ብምዃን ዓው ኢላ ክትስሕቕ ጀመረት። ሄለን ኣብቲ ንበይና ኮፍ ዝበለትሉ ኣፍ ደገ እቲ ካፌ ምስ ባዕላ ክትስሕቕ፣ ክትዛረብን ንዝተዓዘባ ሓላፊ መንገዲ ዕብዲት እምበር በዓልቲ ኣእምሮ ኣይትመስልን። ሰብ ግን ብምንታይ መንገዲ ናይዚ ተግባር ውልፍ ክኸውን ይኽእል? መፍትሒኡ ኸ? ንሰብከ እንታይ ኢልካ ይንገር? እንታይ ኮይነ ይበሃል? ወይ ኣነ ሄለን ጉድ እምበር ረኸብኩ እናበለት በቲ ገጢምዋ ዘሎ ሓደገኛን መነወርን ተግባር ክትሓዝን ጀመረት። ሄለን ኣተዓባብያኣን መነባብሮኣን ካብ ማንም ወዲ ሰብ ነጻነት ረኺባ ኣይዓበየትን። ወለዳ ብጣዕሚ ሃፋትምን ክቡራትን ስለ ዝነበሩ ንሄለን እቲ ዘድልያ ነገር ኩሉ እንተገበሩላ ዋላ እንትርፎ ናብ ትምህርቲ ናብ ካሊእ ክትወጽእ ፍጹም ኣይፍቀደላን ነይሩ እሞ በዚ መንገዲ ዝዓበየት ሄለን ብዙሕ ነገራት ከይፈለጠት ከይተረድአት ክትዓቢ ክኢላ። ሳዕርን ልብን እናሓደረ ይቦቅል ከም ዝበሃል ሄለን ዕድሚኣ ብዝወሰኸ ቁጽሪ ብዙሕ ነገር ክትሓስብ ጀመረት። ሄለን ንዓቕመ ሄዋን ኣብ ዝበጽሐትሉ እዋን ከም ማንም ጓል ኣንስተይቲ ስምዒት ጾታዊ ርክብ ክስምዓ ጀመረ። ኮይኑ ግና እትወጸሉ ምንም ዓይነት መንገዲ ስለ ዘይነበረ ስምዒታ ብውሽጣ ሒዛ ስቕ ካብ ምባል ካሊእ መማረጺ ኣይነበራን። ንውሽጣ ሒዛ እውን ስቕ ክትብል እኳ እንተሞከረት ብዙሕ መዓልቲ ግን ክትጸንሕ ኣይከኣለትን። ካብ ዕለታት ሓደ መዓልቲ ኣብ መደቀሲ ውሽጢ ሞባይል ከፊታ ማሕበራዊ ሚድያ ኣብ እትጥቀመሉ ሰዓት ስምዒት ዝቕስቅሱ ቪድዮታት ክትርኢ ጀመረት። ሄለን እዚ ነገራት ቅድሚ ሕጂ ትሪኦ እኳ እንተነበረት ከም ሎሚ ዕለት ግን ተገዲሳትሉ ኣይትፈልጥን። ሄለን ካብቲ ትሪኦ ዝነበረት ቪድዮ ብተወሳኺ ጎግል ብምእታው ናይ ዓርሰ ፍትወት ዘርእዩ ቪድዮታት ክትርኢ ጀመረት። ሄለን እቲ ትሪኦ ቪድዮታት ኣብ ባዕላ እውን ተተግብሮ፣ ኣመና እውን ፈትያቶ። ካብ ዕለት ናብ ዕለት ሄለን ወለዳ ካብ ገዛ ዝወጽሉ ሰዓት እናሓለወት ዓርሰ ፍትወት ምፍጻም ዕለታዊ ተግባራ ኮይኑ ሓይል ወልፊ እውን ኮይኑዋ። በዚ ሓደገኛ ወልፊ ዝተጠቕዐት ሄለን ከምዚ እናበለት ክትቅጽል ስለ ዘይከኣለት ነጻነት የድልየኒ እዩ ብምባል ካብ ገዝኣ ክትጠፍእ ወሰነት። ካብ ገዝኣ ጠፊኣ እውን ዓዲ ቀይራ ቡና ቤት እናሰረሐት ክትነብር ጀመረት። ሄለን ዋላ እኳ ካብ ወለዳ ተፈልያ ነብሳ ሸይጣ እናሓደረት ምንባር እንተጀመረት ዓርሰ ፍትወት ከድሕና ኣይከኣለን። በዚ ምኽንያት እውን ኣደዳ ጫትን ሲጋራ ኮይና። ሕጂ እውን ኣብቲ ደልሃመት ውሽጢ እናነበረት ትርከብ። ሄለን ካብቲ በይና ኮፍ ኢላ ትዛረበሉ ዝነበረት ካፌ ተሲኣ እግራ ናብ ዝመረሓ ጉዕዞ ጀመረት። ብሓሳብ ማዕበል ተንሳፊፋ ኣብ ናይ ህይወት መርከብ ጉዕዞኣ ቀጸለት። ኣንፈትን ሚዛንን እታ መርከብ ክርዳእ ኣይከኣለን። ንስለምንታይ ሰብ ኣብ ከምዚ ዓይነት ልምዲ ክሳጣሕ ይኽእልን ብኸመይ ክወጽእ ይኽእልን ክልተ መልሲ ዝሰኣነትሎም ሕቶታት እዮም። መልክዕን ሰውነትን ሄለን ኣመና ሓሚቑ ዘይንሳ መሲላ እያ። ሄለን ኣይኮነን ንጓና ብርሑቕ ንዝፈልጣ ሰብ ወለዳ ተዝርእይዋ እውን መገገይዋ። ኣይውላድናን ምበሉ። ኣመና ተለዊጣ። ሄለን ድሕሪ ብዙሕ ሓሳብን ሓዘንን ሞገትን ኣብ ሓደ ውሳነ በጽሐት። እቲ ኩሉ ዝፈጸመቶ ሓጢኣትን በደልን ናብ ቤተ ክርስቲያን ከይዳ ንስሓ ክትኣቱን ይቕሬታ ሓቲታ ናብ ስድራኣ ክትምለስን ወሰነት። ሄለን ወሲና ኣይተረፈትን። ናብ ቤተ ክርስቲያን ብምኻድ ንምህሬ ተክለ ጻዲቕ እቲ ዘጋጠማ ኩሉ ብዝርዝር ነገረቶም። ምህሬ ተክለ ጻዲቕ ብተግባር ሄለን ኣዝዮም እኳ እንተሓዘኑ፣ ፍጥርቲ ጓል ሰብ እያ እሞ ከም ሰብ ድማ ጌጋ ፈጺማ ብምባል ንስሓ ክትኣቱን ዝወሃባ ቅጽዓት እውን ክትፍጽም ኣዘዝዋ። ብድሕሪኡ ብባዕሎም ሓላፍነት ናብ ስድራኣ ከም ዝመልስዋ ቃል ኣተውላ። ሄለን እቲ ክወጾ እየ ኢላ ሓሲባቶ ዘይትፈልጥ ጸልማት ክትወጾ ተስፋ ተሓንጊጣ ተለዓለት። ሰላም ሰላም ናይ ማኪ ሚድያ ተኸታተልቲ፣ ሎማዓንቲ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ናይ ሎማዓንቲ ዛንታ መሃርን መሳጥን ዛንታ ሕጽር ዝበለ እየ ሒዘልኩም ቀሪበ ዝነበርኩ። ናይ ሎማዓንቲ ዛንታ ብጣዕሚ መሃሪ እዩ። እዚ ማለት ነጻነት ስኢነ ኢላ ነጻነት ንኽትረክብ ካብ ስድራኣ ወጺኣ እቲ ዝደለየቶ ነገር ክትፍጽም ካብ ስድራኣ እያ ወጺኣ። እዚ ማለት ካብ ስድራኣ ወጺኣ ድማ ጽቡቕ ኣይገጠማን። እቲ ነጻነት ረኺባ እትገብሮም ዝነበረት ነገር ወልፊ ኮይንዋ። ብዘይ ንሱ ድማ ክትነብር ከም ዘይትኽእል እስካብ ክንድኡ ደረጃ በጺሓ። ካብኡ መሊሳ ድማ እንታይ እዩ ዝኸውን ዘለኹ ብምባል ነብሳ ንኽትመልስ ብምጽዓር ናብ ካሊእ ወልፍታት ኣትያ። ናብ ምንታይ ኣትየ፣ እንታይ እየ ዝኸውን ዘለኹ ዝብል ጭንቀት ንባዕሉ ናብ ሽጋራን ጫትን ንኽትኣቱ ገይርዋ። ሓደ ሓደ ሰባት እንታይ ንብል፣ ናብዚ ህይወት፣ ናብዚ ሕማቕ ህይወት ክኣቱ ዝገበሩኒ ስድራይ እዮም። ስድራይ ኣጥቢቖም ሒዞምኒ፣ ካብ ኩሉ ነገር ክሪኦ ምስ ጀመርኩ ፍሉይ መሲሉንስ ሕማቕ ገይረ። ካብ መጀመሪኡ ስድራይ ኩሉ ነገር ማዕረ ገይሮም ተዘርእዩኒ ነይሮም፣ ናብ ዘይምኣተኹን። ነጻነት ስኢነ ስለ ዝነበርኩ፣ ልክዕ ነጻነት ምስ ረኸብኩ፣ በቃ ናብዚ ቦታ ኣትየ። ኣንሕና ኣተሓሳስባና እዩ ወሳኒ ነገሩ። ኣብ ዝኾነ ሕማቕ ቦታ ክንውዕል ከለና፣ ብሰንኪ እከለ ክንብል የብልናን። ንሕና ንባዕልና ኢና ንእዝዞ። ንነብስና ናብ ሕማቕ ንኸይንኣቱ፣ ሕማቕ ነገር ንኸይረኽበና፣ ባዕልና ንባዕልና ክንጥንቀቐሉ ኣለና። ናይ ሎማዓንቲ እዚ ይመስል ነይሩ። በዚ ከጠናቕቕ። የቐንየለይ።